ሰላምን ጥዕናን ንኹልኹም ተኸታተልተይ ይኹን እንዳብልኩ ናብ ናይ ለማዓንቲ መደበይ ክኣትው። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ለማዓንቲ መደበይ ዘልዕሎ ንግሆ ተሲእኹም ጾታዊ ርክብ ምፍጻም ዝህበኩም ናይ ጥዕና ጥቕምታት ክንርኢ ኢና። ንግሆ ጾታዊ ርክብ ምፍጻም ውዕሎኹም ብሉጽ ንክኸውንን ኣብ ናይ መዓልታዊ ምንቅስቓሳትኩም እውን ቅልጡፋት ንክትኮኑን ከይተሰላቸኹም ስራሕኹም ንክትሰርሑን ዝሕግዘኩም እዩ። ናይ ጥዕና ጥቕምታት እውን ዝህብ እዩ። ሳይንስ ዝድግፎም ናይ ንግሆ ናይ ጾታዊ ርክብ ዓይነታት ከ እንመን እዮም ዝብል ሓሳብ እውን ኣልዒልና መልሲ ክንህበሉ ኢና። ንግሆ ጾታዊ ርክብ ምፍጻም ብዙሕ ናይ ጥዕና ረብሓታት ዘለዎም እዮም። እስካብ ናይ መደበይ ፍጻመ ምሳይ ተጸኒሕኩም ነዞም ጥቕምታት ክትፈልጥዎም ኢኹም። እስካብ ናይ መደበይ ፍጻመ ሓቢርኩምን ጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብኽብሪ ንሓትት። መደብና ናብ ብዙሓት በጺሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ንግሆ ጾታዊ ርክብ ምፍጻም ውዕሎኹም ብሉጽ ዝኾነ፣ ኣብ ናይ መዓልታዊ ምንቅስቓሳትኩም እውን ቅልጡፋት ንክትኮኑን ዝሕግዘኩም እዩ። ካብዚ ብተወሳኺ ብዙሕ ናይ ጥዕና ጥቕምታት ይህበኩም እዩ። ሳይንስ ዝድግፎም ናይ ንግሆ ናይ ጾታዊ ርክብ ዓይነታት ከ እንመን እዮም ዝብል እውን ክንርኢ። እቲ ቀዳማይ ናይ ንግሆ ናይ ጾታዊ ርክብ ጥቕሚ ንግሆ ናይ ኢስትሮጅንን ናይ ቴስቴስትሮን ሆርሞን በዝሕኹም ኣብ ልዑል በዝሒ ስለ ዝርከብ ንናይ ንግሆ ጾታዊ ርክብኩም ብሉጽ ይገብሮ። ኣብ 2007 ዝተገበረ መጽናዕቲ ከም ዝሕብሮ ብበዝሒ ቴስቴስትሮን ሆርሞን ዘለዎም ሰባት ናይ ጾታዊ ርክብ ዓቕሞም ዝበለጸ ከም ዝኾነ ሳይንስ ይሕብር። ስለዚ እዚ እንታይ እዩ ዝሕብረልና? ንግሆ ናይቶም ሆርሞናት በዝሒ ስለ ዝውስኽ ዝበለጸ ኣዕጋባይ ብሉጽ ጾታዊ ርክብ ንኽትፍጽሙ ዝሕግዘኩም እዩ ማለት እዩ። ኣብ መበል ካልኣይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ናይ ንግሆ ጾታዊ ርክብ ኣብ መንጎኹም ዘሎ ምቅርራብን ፍቕርን ንኽውስኽ ይሕግዘኩም እዩ። ናይ ንግሆ ጾታዊ ርክብ ኦክሲቶሲን ዝበሃል ሆርሞን የፍልፍል እዩ። ኦክሲቶሲን ሆርሞን ድማ ኣብ ሓንጎልና ፍቕርን ቅርርብን ዝቆጻጸር እዩ። ስለዚ ንግሆ ጾታዊ ርክብ ኣብ ትፍጽሙሉ ግዘ እዚ ሆርሞን እዚ ይፍልፈል እዩ። እዚ ድማ ኣብ መንጎኹም ዝበለጸ ፍቕርን ዝበለጸ ምቅርራብን ንኽህልወኩም ዝሕግዘኩም እዩ። ስለ ዝኾነ ድማ ንግሆ ጾታዊ ርክብ እንተትፍጽሙ ዝበለጸ ናይ ፍቕርን ናይ ሓዳርን ህይወት ንኽትመርሑ ዝሕግዘኩም እዩ። እቲ ካሊእ ኣብ መበል ሳልሳይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ጭንቀትኩም፣ ቴንሽንኩም ከምኡ እውን ዲፕሬሽን እንተሃልዩኩም እውን ዘጥፈአልኩም እዩ። ንጭንቀትኩም፣ ዲፕሬሽንኩም ክተጥፍኡ እንተደሊኹም ናይ ንግሆ ጾታዊ ርክብ ምፍጻም ዝበለጸ ጥቕሚ ትረኽብሉ ኢኹም። ብፍላይ ኣብ ሓዳር ዘለኹም፣ ኣብ ፍቕሪ እውን ዘለኹም ከፕልስ ብዝተፈላለዩ ምኽንያታት ትጭነቑ፣ ዝድብረኩም እውን እንተኾይንኩም ንግሆ ተሲእኹም ጾታዊ ርክብ ተትፍጽሙ ዝበለጸ ጥቕሚ ትረኽቡ ኢኹም። ኣብ ዝሓጸረ ግዘ እውን ዝበለጸ ምምሕያሽ ትረኽቡ ኢኹም። ኣብ 2010 ናይ ኢሮፕያን ካላንደር ኣብ ዝተገበረ መጽናዕቲ ከምኒ ጾታዊ ርክብ ዘለዉ ዘሕጉሱ ምንቅስቓሳት ናይ ጭንቀት ሆርሞናት በዝሒ ከም ዘቕንሱ ኣረጋጊጹ ነይሩ። ንግሆ ኣብ ዝኾነሉ ግዘ ድማ ቅድሚ ናብ ስራሕ ምኻድኩም ማለት እዩ ጾታዊ ርክብ እንተፈጺምኩም ሙሉእ መዓልቲ ጽቡቕ ስምዒት ንኽስምዐኩምን ናብ ጽቡቕ ሙድ ኣቲኹም ኣብ ስራሕኩም ከይተሰላቸኹም ቅልጡፋት ኮይንኩም ስራሕኩም ንኽትሰርሑ ዝሕግዘኩም እዩ። ኣብ መበል ራብዓይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ንግሆ ጾታዊ ርክብ ክትፍጽሙ እንተለኹም ኢንዶርፊን ዝበሃል ሆርሞን ይፍልፈል እዩ። እዚኦም ድማ ተፈጥራዊ ናይ ሕማም መዐገስቲ ሆርሞናት ተባሂሎም ዝፍለጡ እዮም። ሕማም እንተሃሊና ንኽቕንሰልና ብምግባር ንቕሕ ኢልና ብሙሉእ ጥዕና ስራሕና ንኽንሰርሕ ዝሕግዘና እዩ። ስለ ዝኾነ ሙሉእ ጥዕና ሃሊኩም ንቑሓት ኮይንኩም ብሉጽ መዓልቲ ንኽተሕልፉ እንተደሊኹም መዓልትኹም ብናይ ንግሆ ጾታዊ ርክብ ክትጅምርዎ ኣለኩም። ኣብ መበል ሓምሻይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ጾታዊ ርክብ ልክዕ ከም ናይ ስፖርታዊ ምንቅስቓሳት ይቑጸር እዩ። ጾታዊ ርክብ ከም ናይ ንግሆ ጉያ ዋላ ማዕረ እንተዘይኮነ ኮይኑ ግና ከም ናይ ስፖርታዊ ምንቅስቓስ ዝቑጸር እዩ። ጾታዊ ርክብ ኣብ 1 ደቂቕ 5 ካሎሪን ከም ዘቃጽል ይሕበር እዩ። ልክዕ ከም ዎክ ማዕረ ማለት እዩ። ስለ ዝኾነ ብዙሕ ካሎሪን ካብ ሰውነትኩም ብጾታዊ ርክብ ብምውጋድ ጥዕናኹም ዝተሓለወ ክትገብሩ ትኽእሉ ኢኹም። ስለ ዝኾነ እቲ ሓምሻይ ናይ ንግሆ ናይ ጾታዊ ርክብ ጥቕሚ ድማ ልክዕ ከም ስፖርታዊ ምንቅስቓሳት ክቑጸር ስለ ዝኽእል ጥዕናኹም ዝተሓለወ ንክኸውን ዝሕግዘኩም እዩ። ኣብ መበል ሻድሻይ ንሪኦ ናይ ንግሆ ጾታዊ ርክብ ጥቕሚ ድማ ነእምሮኹም ናጻ ንምግባር እዩ። ኣእምሮኹም ካብ ዝተፈላለዩ ሓሳባት፣ ጭንቀታት፣ ናይ ስራሕ ጸቕጥታት እውን ክኾኑ ናጻ ክትገብርዎ ዝሕግዘኩም ናይ ንግሆ ጾታዊ ርክብ ከም ዝኾነ ብምፍላጥ ንግሆ ጾታዊ ርክብ ንኽትፍጽሙ ክሕብረልኩም ይደሊ። ስለ ዝኾነ ኣእምሮኹም ናጻ ንክኸውን፣ ናጻ ኮይኑ ስርሑ ንኽሰርሕን ካብ ዝተፈላለዩ ጭንቀታት፣ ሓሳባት፣ ዲፕሬሽን እውን ንኽትርሕቑ ዝሕግዘኩም ስለ ዝኾነ ንግሆ ጾታዊ ርክብ ምፍጻም ዝበለጸ ጥቕሚ ከም ዝህብ ብምፍላጥ ንግሆ ጾታዊ ርክብ ንኽትፍጽሙ ክሕብረልኩም ይደሊ። ካብዞም ዝጠቐስናዮም ብተወሳኺ ንግሆ ጾታዊ ርክብ ምፍጻም ዶፓሚን ንኽነቓቓሕ ይሕግዘኩም እዩ። ንቕሕ ኢልና ንኽንውዕል ዝሕግዝ ሆርሞን እዩ። ዝተፈላለዩ ክፋላት ሰውነትና እውን ጥዕንኦም ሓልዮም ስርሖም ንኽሰርሑ እውን ዝሕግዘኩም እዩ። ካብዚ ብተወሳኺ ድማ ሕማም ናይ ምክልኻል ዓቕምና ብልዑል መጠን ንኽውስኽ ዝሕግዘና እዩ። ከም ቫይታሚን ሲ ንሰውነትና ካብ ዝተፈላለዩ ናይ ጥዕና ጸገማት ናይ ምክልኻል ዓቕሚ እውን ዘለዎ እዩ። ናይ ንግሆ ጾታዊ ርክብ ንሰውነትና ካብ ዝተፈላለዩ ባክቴርያታት ከምኡ እውን ቫይረሳት ናይ ምክልኻል ዓቕሚ ዘለዎ እዩ። ስለ ዝኾነ ናይ ንግሆ ጾታዊ ርክብ ዝበለጸ ጥቕሚ ከም ዝህብ ክትፈልጡ ኣለኩም። ብፍላይ ኣብ ሓዳርን ኣብ ፍቕርን ህይወት ትርከቡ ከፕልስ ንግሆ ጾታዊ ርክብ ብምፍጻም ነእምሮኹም ናጻ ክትገብሩን ንሰውነትኩም ካብ ዝተፈላለዩ ሕማማት ክትከላኸሉን ከምኡ እውን ካብ ጭንቀት፣ ካብ ዲፕሬሽን ንክትርሕቑ ኣብ መዓልታዊ ውዕለኹም ንቑሓት ቅልጡፋት ንኽትኮኑ ዝሕግዘኩም ናይ ንግሆ ጾታዊ ርክብ ንኽትፍጽሙ ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ንኽተተባብዑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።